كبرات تساتفتين قاعدة حن مساءكم. كم تزبلكو قلوبنا فيقناكم كأننا بسنكنا إخاء بزخونة نقع تراخبنا كبر هزبي إرترا إزي اتوترو أبز ساعات زفنو ناي نقابا دك هاجر مدرخ هاجر وختئي كبر هزبي ناي لومي سوقعنا قدم مئتاو حدا قداي كان الزخاخركا أبناي لهم يرأس وقعنا قدم مئتاو حدا قداي كان الزخاخركا ندلي السدما كحدت ملاخي إساس أفوركي هاجر ناس أخابت توصى أتحيزو نكلهم أبلع الهزبنا زوردهم أبلع لخا زوردهم تشقونا قفعتاتن ناي كبابي وقعتن بسنكي أمريكا نامخنين ناتراجمن كتالي لكا صنيحي نحنا كم ناتكنا حزب تقالستي بأنصارو كاب جزي قالسي أتحيزو من انتي إثيوبيا مس أمريكا زنبورو كحاد زمدناتات كنحبرك كمصنحنا الترسعو هيكونن لومي أبزبنا ترامب تزمدنا يجمر الله لو مخي انتايك بلكاي أستوعب للنبذ دليو يمانة أقام زتصاف عكا تحنتي علامون معوات رح مخانو أستوعب نايلومي رئيس وقعنا تحلف حزبي إرتراماني كابي مسيو نزهاجر هاني صوا حزبي إرترا حدا يزبلو رقحيتات منتايو أم مسرح زقوانفو تاريخه بالدهوتات كم من انتاي نيروم كابو بمبقاسن بمقصالن حجخة بإثيوبيا كاب نبرة ترخا بمبقاس أبزي زبناوي أقام هاجرنت بخمي يبدهو ألو زبلون كالوتن بمقرب تغالاساي عقباز قدبوس أمت حزبي إرتران زقتمو بالدهوتاتن أب تحت الزبل مبقسي أستمرو كغرب الماي أب زقزازي نعقباز قدبوسن كالسون زي فلت الله عيبلن بحصر زبلقنا بعلو نهزب خلالي أعدمو كم تلمود رئيتوتاتنان حتوتاتنان أداونا بملعال مساتف إذا مدرخ نتقال ساي عبازقي كفيت اللهو يغني اللي عبازقي ناباخاي لحار قز كار إخاننا نيركا حجقن فين كار لخا بذكال تساتفتون كمون تقبرنا زبلس أمسلني اوكي مجمريا اخبد بالكالي اللخامو اورب ابزين اوح جزي بحادي سرز قبرنا راح كم حساب قالي خطك سيمبر كلو يزخوني تأمراتا وزخوني نقر سب زي فلتو يسمع دلو نالباتا بتدمسي هو جن سنتر قبر ناب حد وجن خا قسكا ناب حد وجن زازيلو سلازي ندحريت قروب تكامية اجغي اوكي ذاتس ات هو ما نعاي كم زين تبلي انا عاي زازي اللخماني تبزخوني نحن صبو نقع همو نقع كم قبر كامو
ስለዚህ ኣነቲ ሎሚ ቁርብ ክንዛተየሉ ኢለ ዝሓስቦ ብዙሕ ግዜ ዘልዕሎ እዩ ንሱ ከዓ እንታይ እዩ ብዙሕ ትረኻታት ብከባቢና ስለ ዝመፁ ነዞም ትረኻታት እዚኣቶም ብኸመይ ጌርና ኢና ኸ ንሕና ከም ኤርትራውያን እቲ ናትና ታሪክ ብግቡእ ኣተሓሒዝና ነቲ ብፍላይ ብጌጋ ዝኸይድ ክንገጥሞ ንኽእል ሓደ ነጥቢ እዩ ካልኣይ ነጥቢ ከዓ ክንድዚ ዝኣክል ዓመታት ኣብ ትሕቲ ዝተፈላለዩ በደልቲ ኣካላት ዝሳቐ ዝነበረ ህዝቢ እንደገና ኣብዚ እዋን እዚ እውን ተራእዩ ብዘይፈልጥ መልክዑ ኣብ ልዕሉ ወፅዓ ክወርድ ከሎ ንምንታይ እዩ ብሓባር ኮይኑ ዘይለዓል ብሓባር ኮይኑ ዘይሰርሕ ኣዝዮም ንኣሽቱ ዝኾኑ ነገራት ምስ ታሪኹን ምስ ኣከባብንኡን ዘይሰማምዑ ነገራት እንዳመፁ ክፈላለዩ ይረኣዩ እዮም እሞ ብዛዕባ እዚኦም ገለ ሓሳብ ንሓሳብ ክንለዋወጥ በገሲ ክኸውን ኢለ እተን ነጥብታት ክጠቕሰን ደለይ ዘለኹ ማለት እዩ ስለዚ ኣነ መታን ግዜ ከይወስድ ኣብተን ዝሓስበን ኣብአን ክንኣቱ ኢለ ከይጅምር ይረኣየኩም ኣሎ ዶ ሓቀይ እወ መጀመርያ እቲ እወ ድሓን ትመፅያ ነቲ ጉዳይ መታን ከነተሓሕዞ ናይ ነዊሕ ነገር ገለ እውን ወስ ከብል እየ ማለት እዩ ሕጂ ብዚ እቲ ገለ ሓበሬታታትን ምንጭታትን ዝብል ገለ ክጠቅስ እየ መጀመርያ ሓደ ብብዙሕ ናይ ታሪካዊ መፅናዕቲ ወይ ከዓ ናይ ኣርኪኦሎጂካል መፅናዕቲ ገይሮም ብፍላይ ዝከታተሎ ኣነ ሓደ ሮዶልፎ ፋቶቪች ዝበሃል ቅድሚ 2 ዓመት ኣቢሉ ዝሞተ ሰብኣይ ዝረኸቦ ታሽሙ ኣለዉ ርካባት ኣለዉ ስለዚ እቲ ሓደ ጋሽ ግሩፕ ኢሉ ይፅውዖ ንሱ በዚ ሕጂ ብጋሽ ብባርካ ንብሎ ዝነብር ህዝቢ ነይሩ ቀደም ብሓባር ናይ ምባር ብሓባር ክነብር ኢሉ ዝሓስብ ህዝቢ ወይ ከዓ ንጥቀመሎም ነገራት እንታይ ከስልል ተይም ክገብር ኢሉ ዝሰርሕ ዝነበረ ህዝቢ ከም ዝነበረ ካልእ እውን ጀበል ሞክራብ ግሩፕ ዝበሃል ኣሎ ክሳብ ኣጥባራ ገፁ ዝኸይድ ዝነበረ ግሩፕ ወይ ከም ንግስናት እንበሎም ህዝቢ ብሓባር ዝነብር ማለት እዩ ካልእ እውን ኩልና ከም ንፈልጦ ኣብ ከባቢ ዖና ብሰንሒት ዘሎ ዘይኮነስ ዖና ኣብ ከባቢ ስመራ ዝርከብ ሓደ ጥልያን እዩ ብዙሕ ግዜ ሪሰርች ገይሩ ኣብ ስሳታት ይመስለኒ እዚ ናይ ዖና ሳይት እውን መፅናዕቲ ገይሮም ምስ ናይ ጋሽ ባርካ ርክብ ዘለዎ ከም ዝነበረ ዝገልፁ ሰባት ነይሮም መሰረቱ ላንድ ኦፍ ፑንት ዝበሃል እውን ካብዚ ሕጂ ኤርትራ ንብሎ ዘለና ጀሚሩ ክሳብ ፑንትላንድ ዝበሃል ናይ ሶማል ዘለዎ ክሳብ ዝኸይድ ነይሩ ስለዚ ነዚታት ዘጠቃልል እውን ሓደ ምጥርናፍ ነይሩ ፀኒሑ እውን ዳእማት ዝበሃል ንግስነት እውን ነይሩ ኣዱሊስ ኪንግዶም ዝበሃል እውን ነይሩ ሕጂ ብዚ ዘየስፈርክዎ ኣብ ሰሜን ናይ ኣዱሊስ ኣከባቢ በዚ ናይ ከባቢ ባፅዕ ንብሎ ጉታት እውን ገለ ምትእኽኻባት ነይሩ እዚኦም ኩሎም ንግስነት ንበሎም ምትእኽኻባት ንበሎም ቅድሚ ናይ ኣክሱም ንግስነት ዝነበሩ እዮም ማለት እዩ
ስለዚ ብፍላይ ኣብ ኣዱሊስ ኪንግዶም ዝበሃል ኣብኡ ዝነብሩ ህዝባት ትግረታይ ዝበሃል ሽም ዝነበሮም እውን ነይሮም ይበሃል። ስለዚ ነዚ ንክገብር ንሕና እንተኸኢልና ክንውከሶም ዘለና ሙንዚግር ዝበሃል ትፈልጥዎ ይኹም ወዲ ስዊዘርላንድ ንነዊሕ ግዜ ኣብቲ ከባቢ ዝተቐመጠ ዝፀሓፎ ፅሑፋት ኣሎ ብፍላይ ብሰምሃር ጀሚሩ ሳብ ኣብ ሰንሒት ኣብ ባርካ ዘሎ ኩሉ ናይቲ ሕብረተሰብ ኣነባብራ ዝፀሓፈ ሰብኣይ ማለት እዩ። ብፍላይ እውን እቲ ኣብ መንጎ ግእዝ ኢሉ ዝፅውዖ ንሱ ግእዝ ዝዛረቡን ቶበዳዊ ዝበሃል ቋንቋ ናይ ቢጃ ማለት እዩ ዝዛረቡ ዘራኸብሉ ኩነታት ኢሉ ዝፀሓፎ ኣሎ። ኩልና ንፈልጦ እዚ ኮንቲሮሲኒ ዝበሃል ሰብኣይ ብዙሕ ዝፀሓፈ ብዛዕባ ኤርትራ እዩ። ናይዚ እውን እንተረኺብኩም ምክትታል እዩ። ፔሪኒ ዝበሃል ጠልያን ብዙሓት እዮም ታሽም ገይሮም ዝፀሓፎ እውን ኣሎ። መብዛሕትኡ ናይ ፔሪኒ ብዛዕባ ብንዓምር ፅሒፉ እዩ። ንሱ እኳ ክረኽቦ ይከኣልኩ ንሓቂ ሓይሽ ግን እቲ ኩልና ንፈልጦ መረብ ምላሽ ዝብል ብትግርኛ ተተርጊማ እውን እታ መፅሓፍ ወፂኣ ትኾነ ካልእ ኣልቤርቶ ፖሌራ ዝበሃል ሰብኣይ ዝፀሓፎ ባይዘወይ እዚ ካብቶም ካድራት ናይ ፋሽስት ናይ ጣልያን ዝነበረ እዩ። ግን ከዓ ናይ ብሓቂ ስለ ዝፈትዎ ነቲ ከባቢ ኣነ ምስ ሞትኩሲ በቲ ስነ ስርዓት ናይቲ ሕብረተሰብ ብኣውያት ጌርኩም ቀብረይ ኣካይድዎ ዝበለ እዩ። ግን መበቆል ህዝቢ ኤርትራ ዝብል መፅሓፍ ዝፀሓፈ እቲ ንሱ ዝፀሓፎ ከዓ ዶክተር ባይሳቅ ተርጊሞሞ ነይሮም ብትግርኛ ኣሎ። ገሊኦም እውን ብእንግሊሽ ተርጎምዎ ኣሎ። ብዛዕባ ናይ ኩናማ ዝፀሓፎ ሰፊሕ ፅሑፍ ኣሎ ሰብኣይ እዚ ኤሰፍ ናዳል ዝበሃል እዚ እንግሊዛዊ እዩ። ኣብ ግዜ እንግሊዝ ኣብ እዚ ኣውራጃ ኮሎግዛይ ንብሎ ሎሚ ኣብኡ መሓዳሪ ነይሩ እዩ። the land tenor ናይ ኤርትራን ፕላቶ ኢሉ ብዛዕባ ናይ ከበሳ ኤርትራ ናይ መሬት ትሕዝቶ ዝፀሓፈ ሰብኣይ እዩ። ብዛዕባ ናይ ብንዓምር እውን ሰፊሑ ዝፀሓፈ ደቂቕ መፅናዕቲ ዝገበረ እዩ። ኤርትራ and her neighbors ኢሉ እውን እቶም ከባቢ ዘለዎ ብዛዕባ ኤርትራ ዝፀሓፈ ብዙሕ ታሽሙ ዘበርከተ he was a sociologist ኣብ ካልእ እውን ናይ ኣፍሪቃውን ገለ ዝፀሓፈ ኣሎ። ስለዚ እዚ እውን ተረኺብና ምርኣይ ፅቡቅ እዩ። ትራቬስክስ ዝበሃል ሰብኣይ እዚ እውን ኣብ ኤርትራ ብግዜ ጣልያን ዝነበረ እዩ። ኣብ ግዜ እንግሊዝ እባ ኤርትራያን ትራንዚሽን ዝብል መፅሓፍ ኣለዎ። ግን ከዓ ብዙሕ ዶኪመንትስ ኣብ ላይብረሪ ኣብ እንታይ ዝበሃል ቦልዲን ላይብረሪ ዲ ገለ ዝበሃል ኣብ ኦክስፎርድ ዘሎ ኣብኡ ኣሎ ትራቬስክስ ፔፐርስ ዝብል ብዙሕ ተኣሽሙ ኣሎ። ካልእ ዝረኣኽቦ ሚካኤል ጋብር ብዛዕባ ናይ ቢሌን ኢሉ ዝፀሓፎ ኣሎ። ኣነ ዝረኣኽዎ ሚካኤል ጋብር ቲሲስ ናቱ ናይ ቢኤ ዝፀሓፎ ኮይኑ ግን ከዓ ናብ ፓብሊኬሽን ድሕሪ መስዋእቱ ወልደስ ዓማር ይመስለኒ ኤዲት ገይሩ ዝኾኑ መፅሓፍ ማለት እዩ። ብዙሓት እዮም ዘለዉ። ሕዚ ከዓ እንሪሽ ሓጋይ ዝበሃል ይሁድ እዩ። ብዛዕባ ኣሉላ ናቱ ቲሲስ ብዛዕባ ናይ ፒኤችዲ ቲሲስ ብዛዕባ ኣሉላ ይፅሒፉ። ግን ኣብቲ ከባቢ ብዙሕ ዝፀሓፎ ነገር ኣሎ። ሪሰንትሊ 2014 እውን the greater ትግራይ ኢሉ ዝፀሓፎ መፅሓፍ ኣሎ። ስለዚ ንግዚኡ ኣነ ብዙሓት ካልኦት ክህልዉ ይኽእሉ እዮም። እዚኦም ከም መወከሲ እንተረኣናዮም ፅቡቅ እዩ ንምባል ኢለ ዝብል ማለት እዩ። ካልእ ሚካኤል ሓሰማ ሽመት ኣለዎ ምስለኒ ደጀ ሽማት ድዩ ገለ ኣለዎ ሚካኤል ሓሰማ ዝፀሓፎ ታሪክ ኤርትራ ዛንታ ኤርትራ ይመስለኒ ዝብል ዝፀሓፎ እውን ኣሎ ማለት እዩ። ስለዚ ንሕና ኦረዲ እንታይ ጌርና እተን ጉጅለታት ቅድሚ ኣክሱማይት ኢምፓየር ዝነበራ ክጠቅስ ፀኒሐ። ሕጂ ኣክሱማይት ኢምፓየር ቆይሙ ንነዊሕ ግዜ ከይዱ
ኢምፓየር ከዓ ኩሉ ግዜ ሓንሳብ ይሰፍሕ ሓንሳብ ይፀብብ እዩ ብዝኾነ ግን መዓልቱ ኣኺሉ ኣክሱማይት ኢምፓየር እውን ወዲቑ ማለት እዩ ኣክሱማይት ኢምፓየር መውደቂኡ ምክንያታት ኣለዎ ኣብዚ ሕጂ ብዙሕ ግዜ ከይወስደልና እቲ ኣክሱማይት ኢምፓየር ምስ ወደቀ ከምቲ ፅውፅዋይ ዝብልዎ ናይ ታሪክ ናይ ኢትዮጵያ ኢሎም ክፅሕፉ ከለዉ ናይ ኣክሱም ክወድቕ ከሎ እቲ ንጉስ ሓንቲ ጓሉ ከምዚ ነይራ ንዓ ዝተመርዓወ ስልጣንካ ክወስደልካ እዩ ተባሂሉ ኣብ መሰብ ወርቂ ገይሩ ደርቢዋ ኣብ ባሕርስ ድሓር እቲ ሰብኣይ ንዑ ረኺቡ ዕብዩ ድሓር ተመርዒዋ ድሓር ስልጣኑ ወሲድዎ በሃል ነቲ ዛጉዌ ዳይናስቲ ዝበሃል ናይ ኣክሱም ንግስነት ምስ ፈረሰ ንደቡብ ገፂ እዩ ከይዱ ማለት እዩ ስለዚ እዚ እንታይ ኢና ክንብል ማለት እዩ ኣብ መንጎ 8 ክሳብ 13 ክፍለ ዘመን ዝነበረ ኩነታት ብዙሕ ምቅያራት ተረኺቡ ኣብቲ ከባቢ ሓደ እቲ ኣክሱማይት ኢምፓየር ዝበሃል ጠፊኡ ማለት ንደቡብ ገፁ እዩ ሰጊሙ ማለት እዩ እንታይ እቶም ክልተ ነገራት ተረኺቦም ዝብል ኣብዚ ምስ ፍሕፍሓን ዕብለላን ቢጃ ምብራቃዊ ሱዳን ንብሉ ሕጂ ዝነብሩ እዮም ኦፍኮርስ እሳቶም እውን ንሰሜን ገፆም ክሳብ ናይ ግብፂ ንብሎ ተፅዕኖታት ዝገብሩሉ ግዜ ነይሩ ዳሕራይ ከዓ ብዙሕ ተፅዕኖታት ስለ ዝገብሩሎም ብሰሜን እሳቶም እውን ንደቡብ ገፆም ይኸዱ ነይሮም ማለት እዩ ድሕሪ ምውዳቅ ንግስነት ኣክሱም ግን ኣብዚ ሕጂ ንብሎ ዘለና ኤርትራ ዝተፈላለዩ መንግስታት እዮም ኣቂሞም ማለት እዩ ንግስነታት ንበሎም ማለት እዩ ስለዚ እንታይ ዝበሃል ናይ ጓሶት ስለ ዝነበሩ ዝተፈላለዩ ኪንግዶምስ ኣቂሞም እዮም ኣብዚ ሕጂ ኤርትራ ንብሎ 3 እዮም ጠቅላላ 5 ግን ኣብ ኤርትራ 3 እዮም ማለት እዩ ካብ ሰሜን ተፀቂጦም ዝመፁ ቤጃውያን ከምቲ ዝበልክዎ ንሳቶም ንገዛ ርእሶም ተፅዕኖ እንዳገበሩ እውን ኣብዚ ክሳብዚ ኤርትራ ወላ ክሳብ ትግራይ ገለገለ እውን ቤገ ምድር ዝብልዎ ቢጃ ምድር ካብ ዝመፀ ኢሎም ዝዛረቡ እውን ኣለዉ ንሓና እሱ ይትረፈና ኣብቲ ኣብ ኤርትራ ዝነበረ ቦታ ግን እዘን ናቂስ ዝበሃል ባቅሊን ዝበሃል ባዚን ዝበሃል ጃሪን ዝበሃል ንግስነት ነይረን ማለት እዩ እቲ ሓደ ባቅሊን ዝበሃል ኣብዚ እንታይ ዝበሃል ኣብ ሳሕል እዩ እዚ ናይ ኣስገደ በቕሊ ከይዳስ ኣብ ሮራ ባቅሊን ኢሎም ዝፅውዕዎ ቦታ ኣብኡታት ዝነበረ ንግስነት እዩ ክሳብ ንደቡባዊ ማለት እቲ ቆላ ደቡባዊ ሸነኽ ናይ ኤርትራ ክሳብኡ ዝበፅሕ ንግስነት ነይሩ ማለት እዩ ሓደ ከዓ በዚ ከባቢ ነባፅዕ ዘለዎ ክሳብ ሰሜናዊ ሸነኽ ናይ ድንካልያ ንብሎ ዝነበረ እዩ እቲ ሳልሳይ እውን ክሳብ እምባ ደርሆ ዝበፅሕ ኢሎም ይፅውዕዎ ገሊኦም ከበሳ ኤርትራ ማለት እዩ ኣብዚ ፋሕ ኢሎም ዝነበሩ ንግስነታት ነይሮም ማለት እዩ ሕጂ እዚኦም መብዛሕትኦም ነጋዶ ጓሶት ገለ ስለ ዝኾኑ በብግዚኡ ከብቶም ኣብ ዝመርሖም እዮም ዝኸዱ ማለት እዩ ስለዚ ተን ዝበልክወን ባቅሊን ሰሜን ኤርትራ ዝነበረ እዩ ጃሪን ናብ መንጎ ጎላጉል ናይ ታሽሙ ዘሎ እዩ እቲ ሓደ ከዓ ኣብ ዝበልክዎ ናይ ከበሳ ገፁ ዝኸይድ ማለት እዩ ሕጂ ብከበሳ ከም ዝነበረ ምልክታት ንረክብ ኢና ኣብነት ኣብ ኣኮሎ ግዛይ እንታይ ዝበሃል በለው ከለው ኢሎም ይፅውዑ በለው ከለው ዝበሃሉ ነይሮም እዚኦም ዓሌት ናይ ቤጃ እዮም ግን ኣይናይ በለው ኣናይ ከለው ንምፍላይ ቁርብ ዘሸግር ኣሎ ብዝኾነ ግን ናይ ቤጃ ምዃኑ በለው ከለው ይበሃል ኣብ ሰራይ እውን እዚ ድሕርና ምናልባት ንመፆ ንኸውን እዚ ናይ
ዳስ ሓውያን ንብሎ ዝነበረ ግጭት ተፈጢሩ ኣብ መንጎ እቶም ቢዣን እቶም ካልኦት ዝመፁ ስደተኛታትን ዝተገብረ ተኣሽሙ እዩ ኣብ ሓማሴን እውን ከምዚ ፋና ገለገለ ዝብል መዘከርታ ናታቶም ኣሎ ማለት እዩ ስለዚ ድሕሪ ውጥቀት ኣክሱም ከምቲ ዓንተወይ ዝበልክዎ ብፍላይ ከም ኣሊ ያዕቆቢ ዝበሃል ናይ ዓረብ ፀሓፋይ ከም ዝበሎ መቲ ንሱ ብዝሃቦ መርትዖታት ዝኾኑ ቅርፅታትን ውሽጣዊ ዘረጋግፁ ቢዣ ከም ዝስፋሕፍሑ መላእ ከባቢ ገመንግም ቀይሕ ባሕርን ኣብ ከባቢ ሕርጊጎን ሮራታትን እዚ ናይ ሳሕል ንጎላጉልን ዓመቕቲ ቦታታት ባርካን ዓሰብን ከምኡውን መብዛሕትኡ ዝጠቐል ሓበሬታ ዝመስል ነይሩ እዩ እዞም ናይ ቤጃ ዝበዝሑ ኣህዛብ ማለት ምስ ከብቲ ስለ ዝኾኑ ሲ ዛሕራይ ከዓ ብጣዕሚ ራፍ ዝኾኑ ዘይኮነስ ምስቶም ኣብኡ ዝነበሩ ኣሕዛብ ቀስ ኢሎም እንዳተለማመዱ ዝነብሩ እዮም ነይሮም ማለት እዩ እቲ ግዝኣት ቢዣ ባህላዊ ኣሰራት ኣብ ዝገዝኡ ቦታታት ገዲፎም እዮም ንኣብነት ናይ ቢለን ትውፊት ዝበሃል ዲና ፋና ኣብ ናይ ሓማሴን ባህልታት ኣብ ሳሕልን ከባቢውን ሮራ ዝበሃል ክሳብ ሕጂ ኣብ ልምድታት ናይቶም ከበሳታት ኤርትራ ሰባት እውን በለው ከለው ተዓንተወይ ዝበልክዎ ማለት እዩ የርእዮም ማለት እዩ ሕጂ ድሕሪ ውጥቀት ኣክሱም ከምዚ ኮይኑ ናይ ኣክሱም ንግስነት ምስ ወደቐ እቶም ኪንግዶምስ ናይ ቢዣ ኣብዚ ሕጂ ንብሎ ዘለና ኤርትራን ብጠቕላሉ ማለት እቶም ሰለስተ ኪንግዶምስ ንብሎም ዘለና ኣብዚ ሕጂ ዘሎ ናይ ኤርትራን መብዛሕትኡ ዝዓበየ ናይ ኤርትራን ገለገለ ጫፍ ናይ ትግራይን እውን ዘለዎም ይኸዱ ነይሮም ማለት እዩ እቲ ንግስነት ናይ ኣክሱም ግን ንደቡብ ኮይዱ እቲ ዛጉዌ ዳይናስቲ ተባሂሎም ዝፅውዕዎ እዩ ኮይኑ ማለት እዩ እዚ እንታይ ማለት እዩ እቲ ፖለቲካዊ ማእከል ኣብ ኣክሱም ዝነበረ ተቐይሩ ንደቡብ ገፁ ከይዱ ናይ ታይሹም ድሕሪ ሂደት ወለደታት ርእሰ ከተማ ናብ ልሕሉሕ ምትእሳር ዘለወን ዓድታት ተቐይራ ማለት ኣክሱም ማለት እዩ መነባብሮቶም ፖለቲካውን ማሕበራውን ፅልዋ ዝነበሮም ነቲ ዕርቃኑ ዝወፀ መሬት ኣክሱምን ከባቢውን ጠንጢኖም ናብ ድንግል ወይ ከዓ ዘይተመዝመዘ ቦታታት ደቡባዊ ሸነኽ ናይቲ ሕብረተሰብ እዮም ከይዶም እዚ ብሌዘር ዝበሃል ዝሃቦ መግለፂ ብዛዕባ እዚ ብወራር ቤዣ ሰማውያን ህዝብታት ንግስነት ኣክሱም ናብ ጎቦታት ናይ ሎሚ ኢትዮጵያ ተደፊኦም ከም ዝኸዱ እዚ እቲ ዓንተወይ ክጠቕሶ ዝጠቐስኩ እዩ ማለት እዩ እዚ እቲ ኣገው ዘለዎ እዚ እንታይና ውብ እዚ እንታይና ዛጉዌ ንብሎ ናይ ቤገም ናይቶም ኣገው ንግስነት እዩ ማለት እዩ ብሓፂሩ ይቃለሱ ነይሮም እቶም ሓበሻ ተባሂሎም ዝፅውዑ ናይ ኣክሱም ንግስነት ሒዞም ዝነበሩ ተሳዒሮም እዮም ማለት እዩ ከምኡ ዝብል ጭብጥታት ብዙሕ ኣይተረከብን ከዓ ግን ተሳዒሮም ንግስነት ተወሲዱ ማለት እዩ ድሕሩ ናብ መበል ብዙሕ ኣይረአን እዩ ዝምስ 13 ክሳብ 16 ዘሎ ኩነታት እንተርኢና ናይ ሓበሻ ዘመናዊ ንግስነታት ምስረታ ዝብል ኣሎ መፍራስ ናይ ዛጉዌ ዳይናስቲ ይፈርስ ማለት እዩ ሕጂ ንሕና እንታይ ኢና ንፈልጥ ምናልባት እቶም ታሪክ ዝጀመርና ቀደም ነቲ ናይ ዛጉዌ ሰሪቁሞ ይኹም እቲ ንግስነት ናይ ሰሎሞን እዩ ነይሩ ስለዚ ንሕና ናይ ሰሎሞን ዘርኢ ኣለና ብፍላይ እቶም ገዳማት ናይ ቤተክርስትያን ዝነበሩ ኣብ ሸዋን ኣብ ወሎን ዝነበሩ እሳቶም እዮም ነቲ ናይ ዛጉዌ ተጣቢቆምሉ እቲ ንጉስ ንመጀመርያ ግዜ ክመፅእ ዝኸኣለ
ድሕሪ ዚ ምፍራስ ናይዚ ንግስነት እዚ እቶም ኣገው ዝዛረቡ ወይ ከዓ እቲ ናይ ዛጉዌ ዳንኤልስ ምስ ፈረሰ ብዙሕ ህዝቢ ንሰሜን ገፁ ተሰዲዱ ማለት እዩ። ሕጂ እዚ ኣብ ዊኪፔድያ እውን ገለ ዝጠቀስ ኣሎ። እዚኣቶም ንሰሜን ዝኸዱ እውን ምስቲ ዝፀንሖም ህዝቢ ከምቶም ቢዣ ዝገበርዎ ብሰላም እዮም ቅድም ይነብሩ ነይሮም ክሳብ ሓይሊ ዝነብሩ ማለት እዩ። ናታቶም ታሪካዊ ምልክታት እውን ኣለዎም። ሕጂ እንታይ ናይ ቢዣ ሓይሊ ስዒርዎ ዳሕራይ መን እዩ እዚ ኣትከመ መልጋ እንብሎ መሰረቱ ካብቶም ካብ ኣገው ዝመፁ ኣብኦም እቲ ህዝቢ ተነባቢሮም እቲ ቋንቋ ክኢሎም ድሓርን እንደገና ነቲ ንግስነት ናይ ቢዣ ዝነበረ በለው ዝሰዓረሉ ግዜ እዩ። ኣብ ሕጊ እንዳባ ናይ ኣትከመ መልጋ ክንርኢ እንተደኣ ኮይና ደጃች ድዕቡል ዝበሃሉ ሰብኣይ ኣለዉ ኣብኡ ዝጥቀሱ። ስለዚ እንታይ ኢና ንርኢ ዘለና ናይቲ ህዝቢ ተመሊሱ ተሰዲዱ ኣብቲ ቦታ ሒዙ ኣሎ ማለት እዩ። ናይ ሜሮኒ ዝበሃል እውን ተሰዲዱ ካብ ገለ ዝበሃል ኣሎ። ግን ኣካታዒ ንሱ ምናልባት ብሰሜን መፂኡ ኮፍ ዝበለ ክኸውን ይኽእል እዩ። እዞም ኣብ ዝተፈላለየ ሓያላት ቦታታት ብኣሽማቶም ዝፅዋዕ ኣብ ኣውራጃ ሓማሴን ንብሎ ብዓንዲ ርእሱ እቲ ኣኮሎግዛይ ዝብል ሽም ዝወሰዱ እውን ንሳቶም እዮም። ሽም ምፅዋዕ ይፈትዎ እዮም ደቂ ሜሮኒ ብሽሞም እዮም ዝወስድዎ ነቲ ታሽሙ ማለት እዩ። ድሕሩ እቲ ንግስነት ናይ ምስ ቆመት ሰሎሞናዊ ንግስነት ተመሊሱ ፅልዋይ ክገብር ፈጢሩ ናብዞም ተሰዲዶም ንሰሜን ገፁ ዝኸዱ ማለት እዩ። ኣብኡ መፂኡ ድሓር እንታይ እዩ ዝገብር? ጉልቲ ክህብ ይጅምር። ነተን ገዳማት ነተን ቤተክርስትያናት ገለ ጉልቲ ክህበን ይጅምር። ንኣብነት ኣብ ሰራይ ከምቲ ንፈልጦ ኣስታት 12 ዝኾና ገዳማት ኣለዋ። ነዚኣተን ጉልቲ መነባበሪየን ኢሉ ይህበን ማለት እዩ። ስለዚ ሓደ ካብቶም ከምኡ ዝገበረ ሓደ ሰይፈ ኣርዕድ ዝበሃል ካብቶም ሰሎሞናዊ ንግስነት መሬት ከምኡ ጉልቲ እዩ ማለት እዩ። ወላ ናተይ ርስቲ ናተይ እዩ እንዳበልካዮ ከለካ እቲ ንህዝቢ ዝወሃብ ለሰይ ቀረፅ ንበሎ ንመንግስቲ ዝወሃብ ኣብ ክንዲ መንግስቲ ዝወስዶ ነቶም ገዳማት እዮም ዝወስዱ ማለት እዩ። ድሕሩ ካልእ ንጉስ እውን መፂኡ ሰርፅ በዚ ዘርዓ ያዕቆብ ዝበሃል እዚ እውን እንተኾነ ፅልዋ ክገብር ኢሉ እቲ ንመጀመርያ ግዜ እቲ ባሕሪ ነጋሲ ንብሎ ዘለና ንሱ እዩ ፅልዋ ፈጢሩ ማለት እዩ። ስለዚ ባሕሪ ነጋሲ ምስ ፈጠረ ንርእሱ ሓደ ሓያል ዝኾነ ንጉስ እዩ ኮይኑ ማለት እዩ። እቲ ከባቢ ዘርዓ ያዕቆብ እዩ በዚ ዕድመ ዝነበረሉ ኣብቲ ከባቢ እውን ከይዱ እቲ ናይ ትግሬ መኮነን ዝብል ስልጣንን እቲ ናይ ባሕሪ ነጋሲ ዝብልን ተፈላለዩ ዘቐመጦ ማለት ንመጀመርያ ግዜ ብኣውራጃ ንበሎ ወላ ሬጅናል ገለ ምምሕዳራት ዝፈቐደ ንጉስ እዩ ነይሩ ማለት እዩ። ግን ትፅልዎም ብጣዕሚ ድኹም እዩ። ይራኸቡ እዮም ግን ድኹም እዩ ነይሩ ማለት እዩ። እቲ ባሕሪ ነጋሲ ካብቲ ሹም ዝበሃል ዝነበረ ስልጣን ኣልዕል ኣቢሎም ባሕሪ ነጋሲ ኤሚሎሞ ድሕሪ እዚ እቲ ባሕሪ ነጋሲ ንመን እዩ ተዋሂቦ? ሽዑ ክሳብ ሽረ ዘለዎ ሹም ሽረ ይበሃል፣ ሹም ሰራየ፣ ሹም ቡር ባይዘወይ እዚ ኮሎግዛይ ንብሎ ዘለና ዓጋመ ወሲካ ክሳብ ቡሬ ዝበፅሕ ቦታ ቡር እዩ ዝበሃል ነይሩ እቲ ቦታ። ናቱ ተረፍ መረፍ ክሳብ ሕጂ እንታይ ኢልና ንፅውዕ? ዝባንቡር ኢልና ንፅውዕ፣ ዑናቡር ኢልና ንፅውዕ፣ ሩባቡር ኢልና ንፅውዕ፣ ዓዲቡር ኢልና ንፅውዕ ኢና። ክልተ ከንቲባታት ከዓ ኣብ ሓማሴን ኣብቲ እዋን እቲ ንጉስ ዝሃቦ ክቆም ከሎ ነቲ ባሕሪ ነጋሲ ማለት እዩ። እዚ ኣብቲ ገለገለ ሪፈር ክገብር ከለና እንተደሊና ክንረክቦ ንክእል ጉዳይ እዩ። ኣብ መበል 16 ክፍለ ዘመን ንግስነት ፉንጅ ዝበሃል ኣብ ስናር ኣብዚ ሕጂ ሱዳን ንብሎ ዘለና ከዓ ካልእ ንግስነት ቆይሙ እዚ
ከምዚ ናይ ጓሶት ዘይኮንስ ነጋዳይ ነይሩ እዚ ንግስነት እዚ ፉንጂ ይበሃል ስናር እንዳኾነ ሕጂ እዚ ንምንታይ እየ ዘምፅኦ ዘለኹ ንሱ እውን ፅልዋ ኣሎ ናብ ኤርትራ ማለት እዩ ብንዓምር ንብሎ በኒ ዓምር ንብሎ ወዲ ዓምር ናይዚኦም ሓገዝ ረኺቡ ነቲ هو ከምቲ ዓንተበይ ጠቕሶ ፀናሕና እቶም ተሰዲዶም ዝመፁ ካብ ደቡብ ናብዚ ሕጂ ኣትከመ መልጋእ ዝበልናዮ ወይ ነቶም ኣብቲ ከባቢ ዝነበሩ ዝገዙ ዝነበሩ ቢዣ ስዒሮም ንሳቶም ስዒሮሞም እቲ ቦታ ሒዞሞ ማለት እዩ እንደገና ቢዣ እንዳተሳዕሩ ይኸዱ ዝነበሩ ኣብ በርካ ዝነበሩ እውን ሕጂ ናይዚኦም ክንሪኢና ማለት እዩ እዚ ናይ ንግስነት ፉንጂ ዝበሃል ኣብ በዚ ዓመተ ምህረት እዚ እዩ ኣብ ሱዳን ተመስሪቱ ምናልባት ካብቶም ቅድምኡ ዝነበሩ ንግስነታት ኣብ ሱዳን ካብኣቶም ክመፅእ ይኽእል እዩ ገሊኦም እውን መሰረቱ ካብ ዖማን ዝተበገሰ እዩ ናይ ንግዲ ስለ ዝኾነ ብኡ ዝብል ግን ብዝኾነ ሓደ ንግስነት ቆምዩ ማለት እዩ ስለዚ በዚ ባርካ ፅልዋ ክገብር ፈቲኑ ካብኡ ቀፂሉ ክሳብ ስዋኪን ከይዱ እውን ፅልዋታት ዝገብረሉ ኣብ ልዕሊ እቲ ሕጂ ናይ ኤርትራ እንብሎ ዘለና ህዝቢ ዝነብር ፅልዋታቱ ነይርዎ ማለት እዩ እቲ ቀንዲ ነገር እንታይ እዩ እንተደኣ በቲ እዋን እቲ ዝፍቀድ ግብሪ ዝግብሩሉ እንድሕሪ ኮይኖም ወላ እንተሰጊዶምሉ ከማን እኹል እዩ እቲ እዋን እቲ ይመስለኒ ስለዚ እዚ ንናራን ኩናማን እውን ዝፀለወ ናይ ቢዣ ንግስነት ባዚ ናይ ፉንጂ እዚ ሕጂ እንታይ እዩ ነቲ ናይ ቢጃ ዝነበረ ንግስነት ብሰሜን ብፉንጂ ዝትካእ ዘሎ ብደቡብ ከዓ በቶም ተሰዲዶም ዝመፁ ዝነበሩ ዝረኣናዮም ወላ ክሳብ ባሕሪ ነጋስ ዝኾኑ እዩ እዚ ዝፅሎ ዘሎ ማለት እዩ እዚ ምናልባት ሪኢኹሞ ድኹም እዚ አንፊኒሽድ ሬቮሉሽን ዝብል ኣብ ሰብዓታት ዝፀሓፎ ሓደ ኣሜሪካዊ ሪቻርድ ሸርማን ዝፀሓፎ መፅሓፍ እዚታት ዘለዎ ቦታ ኣይጠቐስኮን ኣብቲ ሬፈረንስ ግን ኣብዚ ኣሎ ማለት እዩ ምዚ ናይ ፈንጂ እንታይ ሽሙ ንግስነት ናይ ሰሎሞናዊ ንግስነት ካብ ሸዋ ፈሪሱ ብግዜ ወራር ናይ ግራኝ ቀስ እንዳበለ ኣብ ድሕሪ ክንደይ ዓመት እዩ ኣብ ጎንደር ቆይሙ ሕጂ ምስ ፎንጂ እውን ኣብ ውግእ ዝኣተወሉ ግዜ ኣሎ ናይዚ ንሱ ድሓን ኣብኡ ሽሙ ንግበር ስለዚ በለው ምድኻም ጥራሕ ዘይኮነስ ብካልእ ክትካእ ጠንቂ ኮይኖም ማለት እዩ እዚኣቶም እዞም ፉንጂ እዚኦም ንሱ ከዓ እንታይ እዩ እታ ፅውፅዋይ ንሕና ንፈልጣ ምስታ ናይ ዳስ ሓውያ እያ ትመስል እቲ ዛንታ ክነዘንትዋ ከለና ናይ ዳስ ሓውያ እንታይ እያ ሕነብኡ ክፈዲሉስ ነቶም ኣኮታቱ እዩ ሃሪሞም እቶም ሓውያ ዝበሃሉ እቶም ኣኮታቱ እዮም ማለት እዩ ኣብዚ ከዓ ሲሚላር እዩ ሓደ ናይ ሃይማኖት መራሒ መፅኡ ኣብቲ ከባቢ ነቶም በለው እንዳገዝኡ ከለዉ ዝነበረ ሰብኣይ መን ኢኻ ገለ እንትበልዎ ኣና ነባዕታ ምን ኣርዲ ኢሉ ይዛረብ እቲ ነብታብ ዝብል እውን ካብዚ ነባዕታ ዝብል ዘረባ ዝመፀ ኢሎም ዝፅሕፉ ኣለዉ ማለት እዩ ሕጂ እዚ ጓልቲ ዝመርሕ ዝነበረ ናይ በለው ስለ ዝተመርዓወየ ድሓርቲ ህዝቢ እውን ዝነበረ ተቆጢዑ ካበይ ዝመፀ እዚ ንጓልና ዝምርዖ ኢሎም ቀቲሎሞ ሕማቅ ገይሮሞ ብዝኾነ ንሱ ከዓ እቲ ቆልዓ ምስ ዓበየ እቲ ብንዓምር ወዲ ዓምር ምስ ፈለጠ ኣዲኡ ኩሉ ምስ ነገረቶ ድሓርቶም ቤዣ እዮም መቸም ሕጂ እንታይ ኢና ክንርዳእ ዘለና እቲ ናይ ቤዣ ሓይሊ ደገፍ ገይሮም ነቶም ናይ በለው ሓይሊ ሃሪሞም ማለት እዩ ስለዚ እቲ ፅልዋ ናይ ካብ ከበሳት ሃሪሞም እንደገና ካብ ባርካ ብከምዚቶም ናብ በለው ከይዶም መብዛሕትኦም ድሓር ኣበዮም ተራእዮም እዞም ናይ በለው እዞም እንዳናይ ብንብሎም በለው እዮም ማለት እዩ ኣብኡ ገፀዮም ከይዶም ማለት እዩ ካልእ እውን ነይሮም እዮም ኣብ ናይ ታሽሞ እንዳሓር ክትመፃ ኢናታ ናይ ባሕሪ ነጋሲ እዚ ቤት ኣስገደ ዝበሃል እውን ዳርጋ ተመሳሳለ እዩ ካብ ከበሳ ዝኸደ እዩ ግን ከዓ ኣብ ሳሕል ምስ ከደ እቲ ባሕሪ ነጋሲ እዩ
እታ እታ እንታይ ኢና ንብላ ነጋሪት ሂብዎ ማለት እዩ ኣብቲ ታሪክ እንታይ እዩ ዝብል ብእምነት ዝበሃል ኣቦ ኣስገደ እታ ነጋሪት ምስ ተዋህበቶ እቲ ከባቢ ዘሎ ክቋፃፀሮን ግብሪ ከዓ በቲ ባሕረ ነጋሲ ዝሃቦ ታሽሙ ግብሪ ከኽፍልን እዩ ተዋሂብዎ ማለት እዩ እቲ ዘገርም ግን እቲ ብኡ ዝነበረ ህዝቢ እቲ ዳሕራይ ታሪክ ክትሪኦ ከለካ ዝገርም እዩ ዓድ ሓማሴን ዝበሃሉ ኣብኡ ነይሮም ማለት እዩ ቅድሞኦም እንታይ ማለት እዩ ካብ ከበሳ ዝኸዱ እዮም ማለት እዩ ኣብኡ ይቕመጡ ነይሮም ንሳቶም ስለዚ እዚኦም እዚ ባሕሪ ነጋሲ ስልጣን ሂብዎ እታ ነጋሪት ተቐቢሉ ኣቦኡ ነስገደ ብእምነት ኣብኡ ምስ መፀ ምስቶም ኣብ ከባቢ ስዋኪን ዝገዝኡ ዝነበሩ ደቂ እዞም ፉንጂ ምስኦም እዩ ተሰማሚዑ መጀመርያ ማለት እዩ ተሰማሚዑ ምስኦም ይኸይድ ነይሩ ማለት እዩ ስለዚ እንታይ ኢና ንርኢ ዘለና ማለት እዩ ፉንጅ ኣብ ሰሜን ነዚ ናይ ቤት ኣስገደ ብባሕሪ ነጋሲ ዝተዋህቦ ስልጣን ምስኡ እውን ታሽሙ ኣትዩ ብባርካ እንተሪእና እውን ነቶም ኣብኡ ዝነበሩ ናይ በልዑ ስዒሩ እዚ ብን ዓምር ዝበሃል ሕጂ እቲ ብን ዓምር እንብሎ ዘለና ንምንታይ ኢና ንጠቕሶ ኣስታት I think ነዳሊ መስለን 21 ካብኡ ንላዕሊ ዝኾና ቀቢላታት ኣለዋ ኣብ ትሕቲ ብን ዓምር ዝነብራ ማለት እዩ እዚአን መብዛሕትአን ገሊአን ቢዣ እዮም ማለት እዩ ተበዳዊ ዝበሃል ቋንቋ ዝዛረቡ እዮም ክሳብ ሕጂ እውን ይዛረቡ እዮም ገሊኦም ከዓ ግእዝ እዮም ዝዛረቡ ይጠቕሶም ማለት ግእዝ ይዛረቡ ጥራሕ ዘይኮነስ ካብ ከበሳ ብጉስነት ዝመፁ ኣብኡ ዘለዉ ዓድ በሓይላይ ዝበሃል ከይተረፈ እውን ኣብኡታት ኣለዉ ክሳብ ሕጂ ትሽማቶም ካልኦት እውን ሓለንጋ ዝበሃሉሉ ሰብደራት ዝበሃሉሉ እዚኦም ብፍላይ እዞም ሓለንጋ ዘርኢ ናይቲ ኣብ ሓደ እዋን ናይ ባሕሪ ነጋሲ ዝነበረ ናቱ ዘሪኦም ኣብኡ ክዋግኡ ኢሎም ምስ ከዱ ኣብኡ ተሪፎም እንዳጓሰዩ ዝነብሩሉ ኩነታት ተፈጢሩ ማለት እዩ ስለዚ ሓፂሩ ሓባብን ብን ዓምርን ኣብ ትሕቲ ምልኪ ፉንጅ ክኾኑ ክኢሎም ማለት እዩ እዞም ኣብኡ ዝኾኑ ፉንጅ ምስ መፆም ንዕኦም ይመልኮም ነይሩ ማለት እዩ ድሓር ኢማም ኣሕመድ እብራሂም ንሕና ብሓፂር ንፅውዖ ግራኝና ንብሎ ዓኻላይ ስለ ዝነበረ ኣብ 16 ክፍለ ዘመን ኣብ ነዚ ነጋውስ ናይ ሽዋ ኣብ ዝሃረመሉ ግዜ እቲ ውጥቀት ናይ ሰሎሞናዊ ንግስነት ኣብ ሽዋ ተራእዩ ንሰሜን ገፁ ከዓ ሃዲሙ ኸይዱ መወዳእታ 10 ክፍለ ዘመን እውን እቲ ከምቲ ዓንተ ቤተቆስኮ ንጎንደር መስሪቱ ማለት እዩ ኣብዚ እዋን እዚ እውን እንደገና ንግስነት ቱርኪ ንኩሉ ገማግም ባሕሪ ክቆፃፀሮ ክኢሉ ትውክልና ናቱ ከዓ ነቶም በለው ንብሎም ነበርና ፍሉጣት ናይብ ዝበሃል ከምዚ ንፈልጦ ኢና ናይ ዓረብ ምክትል ማለት እዩ ኣብ ክንዲ ቱርኪ ኮይኑ ዝሰርሕ ነበረ ደቂ ናይብ ንብሎም ብሓፂሩ እምበር በለው እዮም ንሳቶም እንተኾነ ማለት እዩ ግን ካብ 1865 እቲ ጉዳይ ቃልሲ ስለ ዝነበረ ኦቶማን ኢምፓየር ምስ በዓል ፖርቹጋል ዲ ወላ ድሕራይ ዝመፃ ሓያላት ሃገራት እንዳተዳኸመ ምስ ከደ ግብፂ እዩ ነቲ ጉዳይ ሒዙ ግብፂ ከዓ I think መሐመድ ፓሻ ዝበሃል እሱ ወዲ ቦስንያ እዩ ነቲ ግብፂ ዝገዝኡ ነበሩ ንቱርኪ ወኪል እዩ ግን ንግብፂ ሒዝዋ ግብፂ ከዓ ንሱዳን ገፃ ኸይዳ ሒዛ ነቲ ቦታቲ ማለት እዩ እንታይ ዝበሃል ኢጂፕሽያን ሱዳን ይበሃል ድሕራይ መወዳእታ ከዓ እንግሊዝ ምስ ወፅኦ ብሪቲሽ ኢጂፕሽያን ሱዳን ተባሂሉ ዝፅዋዓሉ ግዜ እውን ነይሩ ማለት እዩ ንኩሉ ጠቃሊሉ ዝኾነ ንምንታይ እዚ ንዕኡ ነቲ ቦታ ምስ ሓዞ ፅልዋ ገይሩ እዚ ናይ ግብፂ ኣብ ልዕሊ መብዛሕትኡ ከበሳታት ናይ ባዚ ቆላታት ናይ ኤርትራ ማለት እዩ
ጥራሕ ብሓደ ግዜ ኣብ ባፅዕ ተሪፉ ዘይኮነስ ብፍላይ ሓጋይ እንሪች ከም ዝብሎ ን30 ዓመት ይውግእ ተኻሂዱ ቱርኪ ንኸበሳ ንክሕዙ ኣብ ሓደ እዋን እውን ሒዞም ክሳብቲ ከተማ እውን ዝሓዝሉ እዋን እውን ኣሎ ኣብ ታሪክ ማለት እዩ። ዳሕራይ ግን እቲ ባሕሪ ነጋሲ እቲ ኩሉ ግዜ ዝጥቀስ ይስሐቅ ዝበሃል እዩ ምስቲ ናይ ቱርኪ መራሒ ሽሙ ሓስኮን ኣለኹ ሕጂ ምስኡ ተሰማሚዑ ሰርፀ ድንግል ዝበሃል ወዱ ንሃፀይ ልብነ ድንግል ንብሎ ፍሉጥ እቲ ልብነ ድንግል ናቱ ንግስነት እዩ ድሒሩ ቀፂሉ ማለት እዩ። ብሽዋ ይምፃእ ከም በዓል ምኒልክ ወላ ኣብ ጎጃም ይምፃእ ናቱ ዘር እዮም ዳሕራይ ንጋውስ ኮይኖም ማለት እዩ። እቲ እዚ ልብነ ድንግል ዝብሎ ዘለኹ እዚ ሕጂ ወዱ ንልብነ ድንግል ዝኾነ ንጉስ እዩ ሰርፀ ድንግል ዝበሃል ክልቲኦም ገጢሞሞ እዚ ናይ ቱርክን ናይ ታሽሙን ግን ንክልቲኦም ቀቲልዎም ኣብኡ ማለት እዩ። ኣብዚ እዋን እዚ እዩ ስልጣን ናይ ባሕሪ ነጋሲ ዝተሃስየ ማለት እዩ። ንዑ ምስ ሃረሞ ነቲ ድሕሩ ዝመፀ ንገዚኡ ንዑ ነቲ ቦታ ምስ ስልጣኑ ምስ ኣፍረሶ ኢንፋክት መጀመርያ ወዲ ንጉስ ዝብል ሽም እዩ ስልጣን ሂብዎ ማለት እዩ። ዳሕራይ ግን ቀስ እንዳበሉ እቲ ናይ ንግስነት ናይ ባሕሪ ነጋሲ ይደክም እሞ ናይ ፃዓት ዘጋ ከዓ ይመፅእ ማለት እዩ። እዚ ሃብቲ ስሉስ ገብረ ክርስቶስ ንብሎ ሕጊ እንዳባ ናይ ሓማሴን ሃብቲ ስሉስ እዩ ዝኩሉ ታሽም ዝገበረ ነዊሕ እቲ ታሪኹ ንሱ ንጎንደር ከይዱ እንታይ ገይሩ ገለ ብዙሕ እዩ ዘሎ ድሓን ግን ብስም ፃዓት ዘጋ ፅልዋ ነይሩ ማለት እዩ። ስለዚ ግብፂ ከምቲ ክጥቕሶ ዝፀንሐኩ እቲ ምንቅስቃስ ግብፂ ነቲ ዝነበረ ናይ ፉንጂ ዝበልናዮ ግብፂ እዩ ኣፍሪስዎ ማለት እዩ። ብ1820 ግብፂ ወዲ ቦስንያ እዩ መሓመድ ዓሊ ፓሻ ንሱዳን ሒዝዋ ነቲ ንግስነት ናይ ፉንጂ ዝበሃል ነበርና ዝፀልዎ ዝነበረ ንባርካን ሳሕልን ዝፀልዎ ዝነበረ ካብ ስልጣን ወሪዱ ንሱ ብታሽሙ ተተኪ ብግብፂ ማለት እዩ። ብ1840 እዚ ግብፂ ርእሲ ከተማ ታካ ማለት ከተላ ንብላ እዩ ገይሩ ብ49 ድኹም ዝኾነ ምሕዳር ናቱ ጎንፂ መንጎ ብን ዓምርን ማርያን ሓባብን ኣንፃር ቢለን ዝገበሩሉ ግዜ ነይሩ ማለት እዩ። ኣብ ልዕሊ ቢለን እውን ብዙሕ ፀገማት ዝወረደሎ እዚ ብፍላይ ኣብ ሚካኤል ጋብር ዘሎ መፅሓፍ እዩ ዝርከብ። ብግብፂ ጥራሕ ዘይኮነ እዚኦም ካብ 1844 ክሳብ 49 እስታት 5 ግዜ ዝወረረ ናይ ውብየ ወረራ እውን ነይሩ ማለት እዩ። ሕጂ ነቲ ህዝብና ብፉንጂ በሎ ብግብፂ በሎ ብቱርኩ በሎ እንደገና እውን በዞም መሳፍንቲ ናይ ኢትዮጵያ ኩሉ ግዜ ይውረር እዩ። ንሕና እናእስ ኣቢልና ዝነገሰ ንጉስና ዝበለቀ ፀሓይና ንብል ግን እቶም ህዝቢ በቃ ሓመድ ልሒሶም ይትስኡ ላስ ዝመርሓና ስለ ዝውረሩ ዝነበሩ እዮም ማለት እዩ። ስለዚ ብፍላይ እዚ ውብየ ዝበሃል ብ44 ዝጀመሮ ወራር ክሳብ 50 እውን ዝነበሮ ታሽሙ እዚ ናይ ብዙሕ ቁጥሪ ካብ ደቂ ቢለና ንኸሰላ ወሲዶም ክሸጥዎም ኢሎም ዝኸዱ ማለት እዩ። ንሱ ድሒኖም ሓደ ናይ እንግሊዝ ፓውል ዲ ገለ ዝበሃል እንግሊዝ ቆንስል ኢዳ እትይዎ እንደገና እቶም ንሽሞም ረሲዖም ኣለኹ እቶም ንዓሰብ ዝገዝኡ ንሓደ ካምፓኒ ዝገዝኡ ቀሺ የመስለኒ ሰሙን ኢዳ ኣለዎም ኣብ ምድሓኑ ሕጂ ድሕሪ ናይ ግብፂ ምምፃእ ረእይዎ መንሽሙ ኣፍሪሱ እንደገና ግብፂ ኣብ ዓይላ ጉንደት ዝተገብረ ውግእን ድሕሪ ገለ ውግኣት ኣዋርሕ ይፍልል እዩ 4 ወርሒ ድዩ 5 ወርሒ ይፍልል እዩ ውግእ ናይ ጉራዕ እውን ዝተካየደሉ ስቂሉ ይኮነን ካብኡ ካብ
ካብ ከረን ተበጊሶ ካብ ባፅዕ ተበጊሱ እዩ ሕጂ እዚ እንታይ እዩ ዘርእየካ ኣበይ ነይሮም እዮም እቶም ባሕርና ዝብሉ ዘለው ኢትዮጵያውያን ሲ ኣብ ኣፍ ደገኦም እንዳተዋግኡ ስዒሮም ከብቅዑ ኣብ ውግእ ናይ ዒላ ጉንደት ወላ ሓንቲ ነገር ኣይገበርዎም ከይዶም ክሕዝቦ እውን ኣይደለዩን ኣይከኣሉ ፀኒሖም ጉራዕ እውን ደጊሞሞም ኣብኡ እውን ብብርቱዕ ሓይሊ እዮም መፅኦም ንሳቶም ፋክት መርሰነርስ ኣሜሪካውያን ከይተረፈ ዝነበርዎ ውጋኣት እዩ ስለዚ ኣብቲ ናይ መበል 17 ክፍለ ዘመን እቲ ናይ ንግስነት ሓበሻ ኣብ ታሽም ምስ ቆመ ንሱ እውን ዝምድና ምስ ናይ ሎሚ ኤርትራ ብደቂ ፃዓዘጋ ገይሩ ጀሚርዎ ማለት እዩ እዚ ናይ ፃዓዘጋ እውን ፅልዋ ኩሉ ግዜ እቲ ስልጣን ክወሃብ ከሎ እንታይ እዮም ዝብሉ ሓንሳብ መረብ ምላሽ ይብልዎም ሓንሳብ ባምቡሎ ምላሽ ይብልዎም ባምቡሎ በይ እዩ ኣነ ይርዳእንኒ ሓደ ትግራዋይ ክዛረብ ሰሚዐ ኣብ ጥቃ ጎንደር እዩ ዝብሉ ኣለዉ ብግምተይ ግን ተከዘ ምላሽ ተኾን ይኸውን ኢለ እየ ዝግምት ማለት እዩ ስለዚ ናይ ፃዓዘጋ ዝነበሩ እውን ከምዚ ካብ ባምቡሎ ምላሽ መረብ ምላሽ ሓደ ግዜ ክደኽሙ ከሎ ከዓ ምኻዓው ቆሎ ምላሽ ዝበሃል ኣሎ መንጎ ሰራየን ኣብ መንጎ ሓማሴንን ምኻዓው ቆሎ ዝበሃል ቦታ ኣሎ ከምኡ ዝበሃለሉ ግዜ ነይሩ እዚ እናመሓደሩ ከለዉ ንኣብነት እቲ ናይ መጨረሻ ናይ ፃዓዘጋ ዝነበረ ንጉስ ራስ ዓንዳ ሃይማኖት እዩ ዝበሃል እዚኣ ብዙሕ ኣይትበርሃለይን ራእሲ ንምንታይ ኮይኑ ንሱ ኣይፈለጥኩን እምበር ደቂ ፃዓዘጋ እንዳደገፅማት እዮም ዝበሃሉ ስኻ ታሪኻዊ መፃፃ ኣለዎ እዚ ዓንዳ ሃይማኖት ዝበሃል ግን ራስ ዓንዳ ሃይማኖት ዝበሃል ክሳብ ኣለውሃ ምላሽ ከይተረፈ ዘመሓድረሉ ግዜ ነይሩ ይበሃል ማለት እዩ ብላታ ሚካኤል ሓደ ዓድዋ መጀመርያ ዝመሰረተ እዚ ዓንዳ ሃይማኖት ራስ ዓንዳ ሃይማኖት እዮም ናታቶም ወኪል ኣብኡ ኮይኑ ናቶም ወኪል ብላታ ሚካኤል ዝበሃል ሰብኣይ ነይሩ ማለት እዩ ከምቲ ዝብሎ ዛንታ ማነ ሓማሴን ክኸይደ በፂሐ ኢሎም ከይዶም ራስ ዓንዳ ሃይማኖት ብላታ ሚካኤል ከዓ እስኪ ጎይታይ እንታይ ገብሩ ይህሉ ኢሉ እንተረኣየ ቁርብ ኣብኡ ክጋገዩ ርእይዎም ማለት እዩ ክስዕስዑ ገለ ዋይ ጎይታይሲ ሰብ ምቕባል ስኢኖም እምበር ገዲፎም ኣብ ስልጣን ኢሉ ኣብ ውግእ ኣትዩ ኣቲንክ ስዒሩ ሽዑ ራእሲ እውን ቀቲሉ ራእሲ ዝቐተለ ራእሲ ዝኸውን ኢሉ ባዕሉ ነቲ ስልጣን ኣብቲ ዝነበረ ስዒሩ ተኣምራታዊ ዝኾነ ሰብኣይ ንርእሱ እዚ ሚካኤል ስሑል ዝበሃል እዩ ዝብላታ ሚካኤል ንብሎ ዘለና ሚካኤል ስሑል ዝበሃል ራስ ሚካኤል ስሑል ኮይኑ በዚ ከዓ ጋላ ብሎም ነይሮም በቲ እዋንቲ ኦሮሞ ሸጊሮምና ዝበለ ኢዮኣስ ዝበሃል ንጉስ ናይ ጎንደር ሓገዝ የድልየኒ ኢሉ ኸይዱ ሰብኣይ ብጣዕሚ ሓያል እዩ ነይሩ ራስ ሚካኤል ኣብኡ እውን እቲ ንጉስ ሓይሉ ምስ ረኣየ ቁርብ ክፀልሞም ዝጀመረ ንዑ እውን ኣቕቲልዎ ንመጀመርያ ግዜ ዘመነ መሳፍንቲ ዘጀመረ ሰብኣይ እዚ እዚ ብላታ ሚካኤል ነይሩ ንራስ ዓንዳ ሃይማኖት ኤርትራዊ ንብሎ ሕጂ ወዲ ፃዓዘጋ ስዒሩ ራእሲ ኮይኑ እንደገና ከዓ እቲ ናይ ዕንወትን ናይ ወራረን ዝነበረ ናይ ዘመነ መሳፍንቲ ዝጀመረ እዩ ማለት እዩ ዘመነ መሳፍንቲ ንምንታይ ይጠቕሶ ኣለኹ ብዙሕ ወፂዕ ኣሎ ነቲ ህዝቢ ኤርትራ እንዳኸደ ማለት እዩ ራስ ሚካኤል ንሱ እዩ እቲ ክብሎ ፀንሐኩም እቲ ሰሎሞናዊ ንግስነት ኣብ ጎንደር ነበረ እውን ተዳኺሙ እዩ እቲ ዘመነ መሳፍንቲ እውን ጀሚሩ ድሕሪ መሳፍንቲ ምጅማሩ ወንሱ ድሕሪ ምኻዱ ራስ ወልደ ስላሴ ዝበሃል መፂኡ ንሱ እውን ናብኡ እዩ ገፁ ዝኸይድ ነይሩ ራስ ባዚ ደጃዝ ስፓጋዲስ ዝበሃል እውን መፂኡ ከዚ ካብ ዓጋመ እዩ ማሩ ዝበሃል መፂኡ ማሩን ስፓጋዲሽን ምስ ተዋግኡ ክልቲኦም ኣብቲ ውግእ ሞይቶም ኣንጻር እዮም ነይሮም
ውብየ ምክትል ናይ ባቡር ኮይኑ ንተዓድል ወሲድዋ ንሱ ኣብ ስምምዕ ማለት እዩ ስለዚ ከምቲ ዓንተ ወይ ተቐስኮ ወራር ውብየ ነዚ ሕጂ ኤርትራ እንብሎ ዘለና ካብ 44 ጀሚሩ ክሳብ 52 ከምዚ ዓይነት ወራር ተራእዩ ይፈልጥን በቃ ምዝማት እዩ ዘካይድ ነይሩ ማለት እንታይ ኣትብል ተሓሽሙ ኮይናኩ ቢጃ ተረኣየ ዳርጋ ሙሉእ ኤርትራ ከም ዝነበሩ እዩ ዝረአ ስናር ንግስነት ፉንጅ ማለት እዩ ኣብ ምዕራባዊ ቆላ ብንዓምር ሰሜናዊ ሸነኽ ናይ ሓባብ ነይሩ ቤተ ኣስገደ ወይ ከዓ ቤተ ኣስገደ ንብሎ ዘለና ሓባብ ዓተ ማርያም ዓድ ሃብትየ ሰብ ሕጂ ኮይኖም ክልተ ማርያ ወን ክልተ መንሳዕ ኣብዝታት እውን ይፀልውዎም ነይሮም ቱርኪ ርህራሄ ዘይብል ጭካኔ ሃብቲ ምዝራፍ ጥራሕ ዝፈልጥ ወላ ብገማግም ባሕሪ ይኹን እምበር ክሳብ ከሰላ ዝኸይድ ጉዳይ እውን እቲ ናይ ንግዲ ቦታ ይቆፃፀሮ ነይሩ እቲ ግብሪ እውን ብሕማቅ እዩ ዝኽፈል ነይሩ ንህዝቢ ካብ መሳዋ ክሳብ ከሰላ ዘሎ ማለት እዩ ግብፂ ከዓ ብዘይቃ ኣብ ደንቃልያ ኣብ ሙሉእ ኤርትራ ዝቆፃፀር ዝነበረ ንግስነት እዩ ጎንደርን ፅልኡን ከም ዝበልክዎ ከዓ ብዘመነ መሳፍንቲ ገይሩ ከምቲ ዓንተ ወይ ክተቕሶ ፀናሕኩ እዚኦም ተኸታታሊ ዝኾነ ኣብ ልዕሊ እዚ ከበሳ ኤርትራ ንብሎ ይኹን ኪድ ክሳብ መታሕት ዘሎ ዝዘርፉ ዝነበሩ እዮም ቴዎድሮስ ድሕሪ ምማቶ ሓፂር ግዜ ሃፀይ ተክለ ገርግስ ዝበሃል ነይሩ ዞምኡ ንሃፀይ ዮሃንስ ሃፀይ ዮሃንስ መፅኡ እቲ እንታይ ሽሙ እቲ ቀዳም ተኸተል ንክጠቅስ ኢለ እዚ ኣውፅዮ ዘለኹ ማለት እዩ ምኒልክ እውን እንታይ ብከመይ የካይዶ ከም ዝነበረ እቲ ከባቢ ንፈልጦ ኢና ሃይለ ስላሴ እውን እንታይ ከም ትፈልጥ ኢና ደርጊ እውን ሕሊፍና ኢና እህወደግ ብልፅግና ሕጂ እዚኦም ኩሎም ንህዝቢ ኤርትራ ብዙሕ ድሙዕ ዘይገበሩ እዮም ስቃይ ናይ ኩሎም በፅሕዎ እዩ ህዝቢ ኤርትራ ንኩሉ ብሓባር ማለት እዩ ስለዚ እታ ትገርመኒ ሕቶ ናተይ እንታይ እያ ንምንታይ ብሓደ ኮይኑ ዘይገጥም እዚ ኢልካ የትሕትት ድሕሪ እንታይ እዩ ንሳማሪ ዝኣክል ማለት እዩ ዝተፈላለዩ ናይ ቢጃ ንግስነታት ነይሮም ባሕሪ ነጋሲ ነይሩ ንግስነት ፍንጂ ነይሩ ንግስነት ቱርኪ ናይ ግብፂ ናይ ፀዓት ዘጋ ድሓረ መወዳእታ ሃዘጋን ፀዓት ዘጋን ኢሎም ተዋጊኦም ንርእሳቶም ስልጣን ኣብ መንጎ ኣሉላ መፅኡ ዝኣተዎ ማለት እዩ ናይ ክልቲኦም ምፅፋእ እዩ ከም ገይርዎ እቲ ዘመነ መሳፍንቲ እውን እቲ ዝሓለፍናዮ እዩ መግዛእቲ ጥልያን ሓሊፍና እቲ ስማዊ ፌደሬሽን እውን ሓሊፍና ቃልሲ ናይ 30 ዓመት መስዋእቲ ብደም ዝነበረ እውን ብሓደ ሓሊፍና ነፃነትና እውን ብሓባር ድሕሪ እውን ንህለየ 30 ገለን ዕብልና ስለዚ እቲ ቀንዲ ሕቶ ናተይ ብሓባር ዘሕለፎ ህዝቢ ንምንታይ እዩ ናይ ሕጂ ፀገም ብሓባር ክገጥም ዘይዓጥቕ እንታይ እቲ ምክንያት ታሪክና ክንገልፆ እንተዳ ኮይና ህዝቢ ኤርትራ ዝነብር ዝተፈላለየ ኤትኒክ ግሩፕስ እንተስ ፅቡቅ ድዩ እንተስ ሕማቅ ብሓባር ዘሕለፎት ዝነውሐ እዩ ንምንታይ ሕጂ ብሓባር ክቃለስ ዘይከኣለ ኣበይቲ ጌጋና እንታይ ኢና ንጋገ ዘለና ዝብል ክንሪኦ የድልየና ኢለ ዝሓስብ ኣነ ኣብዚ ወዲአ ኣለኹ ቁርባን ውሕልኩም ኣለኹ ምናልባት ተሓዋወሰ ነገር እንተሎ እውን ብሕቶን መልስን ከዶ ንኽእል ኢና እሞ ተንኪ መሪማች ወዲአ ኣለኹ Thank you, Mazgi. Well, ናይ ብሓቂ ዓይኒ ናይቲ ህዝቢ ክኸፍት ዝግብኦ ከምቲ ዝበልካዮ እቲ ዘንበበ ኣንቢቡ ኣሎ እቲ ዝበዝሐ ብፍላይ ከዓ ዝመንእሰይና
ዝሳቐ ዘሎ መንእሰይ ኣብ ዓዲ ኣብ ቅድሚ ግንባር ከምኡ ካተበታቲኑ ፈቆደ ዓለም ተዘርዩ ዘሎ መንእሰይ ክፈልጦ ዝግብኦ ክስዕቦ ዝግብኦ ጉዳይ እዩ ብሓፂር ብሓፂር ንሬፈረንስ ንመወከሲ ዝኸውን ታቕሪብካልና ዘለኻ ሓደ ካብ ዝተሃስዮ እቲ መንእሰይ ብዘይካ ውሕዳት ኣብ ግዜ ደርግ ቅድሚ ምውዳቑ ትምህርቲ ጀሚሮም ኣብ ሃገር ኤርትራ ናፅነት ምርካባ ኣብ ኣስመራ ዩኒቨርሲቲ ዝቐፀሉ ተምሃሮ ድሒሮም ከዓ ዝተዓንፀሉ እሞ ኣብ ወፃኢ ዘለው ትምህርቶም ብምቕፃል ምናልባት ነዚ እናተመራመሩ እናፅንዑ ዝኽተልዎ እንተዘይኮይኑ እቲ ካሊእ ብዛዕባ እዚ ኣይፈልጥን ክርድኦን ኣይክእልን ማለት እዩ ስለ ዝኾነ እቲ ኣብ መወዳእታ ዘቕረብካዮ ሕቶ ንዝተፈላለዩ ግጥምያታት ሓደ ካብቲ ዘስካሕክሖም ዝነበረ ንህዝቢ ኤርትራሲ ዝምስልዎ ኣሎ ወለድና ናይ ቱርክ ክኸውን ከሎ ሓደ ብሓሳብ ብተግባር ዝጭፍልቕ ሰብ ወይ ከዓ ዝምካሕ ሰብ እንተሪኦ ዝበልኩኻ ስማዕ ዝብል እንተሪኦም ግዝኣት ቱርኪ እንታይ ናትካ ጉዳይ ግዝኣት ቱርኪ ኢሎም ይምስሉ ክሳዕሎም ዘይሰምዕ እንድሕር ኮይኑ ዘይርዳእ እንድሕር ኮይኑ ሰብ ከዓ ብዘበን ውበ ዝፀመመስ ውበ ክብል ነበረ ኢሎም ምሳሌ ገዲፎምና ከምዚ ክብሉ እንከሎ ንሕና መን እዩ ውበ ኢና ንብል ነርና ቆልዑት ኮይንና ድሓር ግን ኣብ ቃልሲ ምስኣተና ኣብ ቃልሲ እውን ብዛዕባ እዚ በብሓደ ዝተፃሓፉ ፅሑፋት ኣልዒሉ ታሪክ ህዝቢ ኤርትራ ሓድነቱ ከመይ ኢሉ ተሰሪሑ ካበይ ናበይ እናተዘረጋግሐ እዩ ሰሪሕዋ ነቲ ሃገር ዝገጥሞ ዝነበሩ ብድሆታት እንታይ ነይሮም ዝመሃሮ ይነበረን ኣብ ቃልሲ እውን እንተኾነ ግን እቲ ምሳሌታት ንባዕሉሲ ታሪክ እዩ ዝነግር ስለ ዝኾነ ኣብ መጨረሽኡ እናንበብና ድዩ እናሰማዕና ድዩ ውበ መን ነይሩ እንታይ ነይሩ ከመይ ናብ ኤርትራ መፅኡ ንህዝቢ ኤርትራ ብኣስካሕካሕ ዝኾነ ኣገባብ ሒዝዎ ነይሩ ስለምንታይ ህዝብና ክሳዕ ክንደይ ስለ ዝመረረ እዩ ብዘበን ውበ ዝፀመመስ ውበ ክብል ነበረ ክብል ዝኽኣለ እናበልና ቁሩብታ ሽሙ ኣፈንፍኖት እናሃለወና መፅኡ ማለት እዩ ተጠቃሊሉ ግን ኣብ መወዳእታ ዘቕረብካዮ እዚ በዚ ዝሓለፈ ህዝቢ ኣብ መወዳእትኡ ከዓ እቲ ብምዕራባውያን ሃገራት ኢትዮጵያ መራሒት ኮይና ንቀይሕ ባሕሪ ክትቆፃፀረሉ ኣብዚ ሞደርን ግዜ ቅድሚኡ ብኤውሮጳውያን መግዛእትነታቶም ከስፍሑ ንኣፍሪቃ መቃቂሎማ ማለት እዩ ኣብ ቢዝማርክ ዝመርሓሉ ዝነበረ ኣብ ጀርመን ብኡ መሰረት ኤርትራ ብትሕቲ ጥልያን ወዲቓተን ካልኦት ይደፈን ሕዚ ጅቡቲ ብትሕቲ ፈረንሳይ ደቡብ ኣቢለን ዘለዋ ሶማልያ ኣብ ክልተ ተመቂላ ኣብ ትሕቲ እንግሊዝን ጥልያንን ኬንያ ኡጋንዳ ከምኡ ኢልካ ዙር 360 ዲግሪ ማለት እዩ ብደቡብ ሱዳን ኣይነበረን ሽዑ ሱዳን
ኣብ ትሕቲ እንግሊዝ ወዲቑ ክሳዕ ግብፂ ማለት እዩ ከምዚ ኢና ተኸቢብና ነርና ኢትዮጵያ ኣብ ውሽጢ ኣይላንድ ኮይና ተሪፋ ኤውሮጳውያን ግን ከይተፈልይዋ እዮም ተሪፎም ፖርቹጊዝ ይኾኑ ዋላ ስፓኒሽ ይኾኑ ድሒሩ ከዓ ድሕሪዚ መግዛእትነት ንኢትዮጵያ ከም ከዳሚት ዘዳልዋ ዝነበሩ ብኣሜሪካ ዝምራሕ ዌስት እዩ ንቀይሕ ባሕሪ ጥራሕ ዘይኮነን ብኣብ መንደብ ኣብ ደገ መንደብ ጥራሕ ዘይኮነ ነቲ ሂንተርላንድ ድሕሪ ኢትዮጵያ እውን ክትቆፃፀረሎም እዮም ሰሪሖማ ስለዚ ከዓ ጥቑዓት ኮይንና ኣብ ክንዲ ናፃ ንወፅእ ኩለን ሃገራት ኣፍሪካ ነፃ ክወፅኣ እንከለዋ ንሕና ተጨፍሊቕና ኣቲና ማለት እዩ ሕጂ 30 ዓመት ወሲዱሉ ህዝቢ ኤርትራ ካብዚ ሞደርን ኣገዛዝኣ ሞደርን ኣገባብ ውግእ ኣብቲ ቀደም ብሴፍን ብኩናትን እናተዋግአ ዝሓለፎ ራሕ ዘይኮነ ሕጂ ሞደርን ኣገባብ ኣተሓሕዛ ፖለቲካን ሞደርን መሳርሒ ውግኣትን ገጢሞሞ 30 ዓመት ታህ ከይበለ ዝለዓለ እናኸፈለ ሃገሩ ነፃ ውፅኢ ሕጂ ሓቢሩ ዘይቃለስ እንብሎ ዘለና ክልተ ሓደ ካብቲ ሕልሚ ናይ ምዕራብ ብኣሜሪካ ዝምራሕ ምዕራብ ኣብ ቀይሕ ባሕርን ኣብ ብሓፈሽኡ ቀርኒ ኣፍሪቃን ዘለዋ ረኣያ ዘይተለወጠ ምዃኑ እሞ ክልተቲ ኢትዮጵያ ካብ ዝመፁ ጀሚሮም ማለት እዩ ንግስነቶም ካብ ዝጅምር ባሕርና ጠቂስካዮ ነርካ ኣይተገደስሉን ህዝቢ ኤርትራ እናተጨፍጨፈ በዝንበተን ክሳዕ ትማሊ ክሳዕ ጥልያን ሒዙ ብ30 ዓመት ኣይምኒ ተቅሪበን 60 ዓመት ኣብ ግሊ ዝሕዘና ሕጂ ባሕሪ ምእንቲ ክሕዙ ወደብ ኣይኮነን ባሕሪ ኢና ክንሕዝ ኢሎም መበገሲኦም ምክንያት ክምንቲ ሓቢርና ንቃለሶ ዘይንኽእል ቅድሚኡ ግን ንምንታይ ኢና ነዚ ንዕሊ 30 ዓመት ኣብ ጭቆናን ድኽነትን ኣብ ውግኣትን ምብትታን ህዝብን ቀንዲ መበገሲ ኮይኑ ዘሎ ልዕሊ ኩሉ መበገሲ ኮይኑ ዘሎ ኢሳያሳዊ መልኪ ሓቢርና ክንቃለሶ ዘይከኣል ዝብል ሕቶ እቲ ክንምልሶ ዘይከኣልና ዘለና እዩ አንተ ወይ መዓሾሲ እዛ ሓቢርካ ምቅላሰሲ መማቕርቲኣ ኮይና ኢሉ ኣብቲ ከይኣተና ኣብቲ ግቡእ ኣልዒሉ ነይሩ እወህ መማቕርቲ ኮይና እንተዘይኮይኑ ሲሪየስሊ ብመፂፅ ኣዘራርባን ናብ ተግባር ለዊጥና ነዚ ኩሉ ታሪክና ርኢና ኩሉ ይትረፍ ፍልልያትና ኣብ ቅድሚ ህዝብና ክቅርብ ዘለዎ እዩ ህዝቢ ከዓ ወሳኒ ይኸውን ሕጂ ናይ ሃገር ምድሓን ሓደ ካብዚ ጨቂኑ ንውልቃ ዕላምኡ ናብ ገደል ሒዝዋ ዝኸይድ ዘሎ ሃገርና ንህዝብና ከዓ ኣብዚ ደረጃ ዘብፅሕዎ ዘሎን ክልተ ነቶም ድሕሪኡ ዝመፁ ናብዚ እንደገና መግዛእትነት ከእትውና ክቃለሱ ዘለውን ሓቢርና ክንቃለሶም ግን እቲ ናይ መጀመርያ እንተ ዘይተቃሊስካዮ ነቲ ድሕሪ ዝመፅእ ክትቃለሶ ኣይትኽእልን ኢኻ ስለዚ እንታይ እዩ ትሽግርና ናብ ዝብል ይዘእትወና ማለት እዩ ስለዚ ብዝኾነ እንታይ ክብል ዝደሊ ኣብዚ ኣቁማዝጊ ከምቲ ዝበልክኦ መበገሲ ሓበሬታታት ውከሳታት ከቕርበልና እዩ ኢለ ኣቕሪቡልና ኣሎ ኣብዚ ክህልወና ዝኽእል ርእቶታት ወይ ከነልዕሎ ንኽእል ሕቶታት ኣልዒልና እናዕመቆና ክንዘራረበሉ
ናብ ኣባላት ዝገዛእ ተሳተፍቲ ዝገዛእ ተሓድጎ ዕቑባይ